كاب ماخلاي كوميتي حزبوي ويان حرنة تግራይ ዝተዋህበ መግለጺ ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ንሰላም ካብ ዘሎ መትከላዊ እምነት ብምብጋስ ስምምዕ ፕሪቶሪያ ክፍጸምን ካብ ዝሓሊፉውን ትስምምዕ ናብ ዘላቂ ናይ ሰላም ስምምዕ ክሰጋገር ዘይተሓለለ ጻዕሪ ክገብሩ ጸኒሖም እዮም በዝውን በመሰረት ትስምምዕ በወገን ትግራይ ክፍጸሙ ዝግብኦም ኩሎም ገሊኦም ቅድሚ ዝተቀመጠሎም እዋን ብምፍጻም ዝበለጸ ምትእምማን ንኽፍጠር ግብኦም ተዋጽዮም እዮም ልዕሊ ኩሉ ድማ እቲ ህዝቢ ትግራይ ንዊሕ እዋን ዝተቃለሰሉ ክባር ዋጋ ዝኸፈለሉ ለዓላው በዓል ዋና ስልጣን ምዃኑ ዘረጋገጸሉ ብዝመረጾ መንግስቲ ናይ ምምሕዳር መሰለው እንዚፉም ንዝሓለፉ 3 ዓመታት በግዚያው ምምሕዳር كمحادر ጸኒሑ መንግስቲ ኢትዮጵያ ድማ በአንጻሩ ንምሕጽንታን ትዕግስትን ህዝቢ ትግራይ ከም ድኽመት ወሲዱ ጸማም እዝኒ ብምሃብ እተሰምምዕ ከም መሳርሒ ካሊእ መልክዕ ጀኖሳይድ ክትቀመሉ ይጸኒሑ ድሕሪ ተሰምምዕ በቀጥታ በወገን መንግስቲ ኢትዮጵያ ክፍጸሙ ዝግብኦም ይተፈጸሙን ሕገ መንግስታዊ ለዓላው መሬት ትግራይ ወሪሮም ዝሓዙ ሓይልታት ኣብ ክንዲ ምውጻእ ብዝተፈላለየ ኣገባብ የጠናኽሮም ኣለዉ በዝውን ኣብ ትሕቲ ወረርቲ ሓይልታት ነብር ህዝብና ብሰንኪ መንነቱ ይቅተል ይእሰርን ይባረርን ኣሎ በብዕለቱ ብጥሜትን ሕማምን ዝመውት ዘሎ ኣብ ማእኸላት መዕቆብ ዝነብር ህዝብና ናብ መረበቱ ክምለስ ይከኣለን ፈራሚ ስምምዕ ፕሪቶሪያ ንዝኾነ ውድብና ኣፍልጦ ብምኽላእውን እቲ ስምምዕ መሰረት ክስእን ብምግባር ንምድኻምን ምብትታንን ውዳበታት ትግራይ ይጥቀመሉ ኣሎ መንግስቲ ኢትዮጵያ በመሰረት ተስተበጽሐ ስምምዕ ክፍጽሞም ዝግባ አይፈጸመን ጥራሕ ዘይኮነስ ነቲ ስምምዕ ሙሉእ ብምሉእ ብዝጻረር መልክዑም ህዝቢ ትግራይ ባዕሉን ባዕሉ ክዳመን ቀጻሊ ክህወኽን ንምግባር ሸፋቱ ብምውዳብን ብምዕጣቕን ቅድሚ ተሰሊፉ ኣብ ልዕሊ ሰራዊት ትግራይ ተኽሲ ብምኽፋት ኣብ መዋሰኒ ከባብታት ካብኡ ሓሊፉውን ኣብ ማእኸል ትግራይ ደብዳብ ድሮን ፈጺሙ እዩ ካብዞ ተወሳኹውን ሕገ መንግስታዊ ለዓላው መሬት ትግራይ ዝቆራረስን ህዝብና ተበታቲኑ ክተርፍ ዝገብር ውሳነታት ብምሕላፍ ድሕሪ ስምምዕ ፕሪቶሪያ ብውስን መልክዑ ተጀሚሮም ዝነበሩ ኣገልግሎታት ብምቁራጽን ብምትዕንቃፍን ንመሃያ ሰራሕተኛ መንግስቲ ሓዊሱ በጀት ብምኽልካል ብሓፈሻ ድማ ኣብ ልዕሊ ትግራይ ዳግም ዕጽዋን ክባን ብምንባር ኣጋር ሰራዊትን ኣለኒ ዝብሎ ዓቕሚ ሜካናይዝድን ናብ ትግራይ ብምጽጋዕ ዳግም ደማው ኹናት ንምኽፋት ኣብ ምህንዳድ ይርከብ በዝውን ሃለዋትን ድሕንነትን ህዝቢ ትግራይ ዝበኣሰ ሓደጋ ከንጸላልዎ ገይረሎ ብሓፈሻ ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ንሰላም ጽንቃቅ ዕድልውን እንተሃልዩ ብዝብል ዋጋ እናኸፈሉውን እንተኾነ ዘጽንሑ ወንበር መንግስቲ ኢትዮጵያ ካብ ጽባሕ ምፍራም ተስምምዕ ብግልጺ እናጣሓሰ ብምጽናሕ ሙሉእ ንሙሉእ ካብ ዘፍርሶ ጸኒሑ እዩ መቐጸልታ ዝተግባሩ ድማ ጻኒሒት ግዚያዊ ምምሕዳር ትግራይ ነቲ ስምምዕ ብምጥሓስ ካብ ተሳትፎን ኣፍልጦን ውድብና ህዝባዊ ወያነ ሓርነት ትግራይ ወጻኢም ቅድሚ ስምምዕ ፕሪቶሪያ ዝወፅእ ሕጊ ብምጥቃስ ብቤናዊ ውሳነ ከም ዘናውሖ ብዕሊ ገሊጹ ኣሎ በዚ መሰረት ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ካብ 7 ክሳብ 8 ሚያዝያ 2018 ዓመተ ምህረት ብዘካየዱ ስሩዕ ኣኼባ ኣፈጻጽማ ስምምዕ ፕሪቶሪያን ህሉ ኩነታትን ብዕምቀትን ስፍሓትን ብምዝታይ ምእንተ ሰላም ተዋሂሉ ተወንዚፉ ጸንሐ መግለጺ ሉዓላዊ ስልጣንን ወሳንነት ህዝብናን ዝኾነ ኣሳት 2.8 ሚልዮን ህዝቢ ዝመረጾ ቤት ምኽሪ መንግስቲ ትግራይ ናብ ስሩሑ ክምለስ ወሲኑ ኣሎ ካብዚ ተወሳኺ ወላኳት ሓላፍነት ናይ ቤት ምኽሪ መንግስቲ ትግራይ እንትኾነ ፈጻማ ኣካል መንግስቲ ትግራይ ዓምታት መኸተብ ዘሳትፍ መልክዑ ሓቆፋይ ኮይኑ ክጣየሽውን ኣብ ምርድዳእ በጺሕ ኣሎ ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ቀጺሉ ዘተየሉ ኣጀንዳ ድማ ህዝቢ ትግራይ ምስ ካልኦት ህዝብታት ክህልዎ ዝግባእ ምሕዝነት ዝምልከት እዩ ብመሰረት ዝውን ህዝብና ምስ ህዝብታት ጎረባብቲ ክልላት ካልኦት ህዝብታት ኢትዮጵያን ህዝብታት ጎረባብቲ ሃገራትን
ካብ ዝኾነ ይኹን እዋን ንላዕሊ ምሕዝነቱ ዘጠናኽሩ ስራሓት ክስርሑ ወሲኑ ኣሎ ኣብ መወዳእታም ህዝቢ ትግራይ ኮነ መሪሕ ውድቡ ህዝባዊ ወያነ ሓርነት ትግራይ ሕዝውን ምስ መንግስቲ ኢትዮጵያ ዘለው ኩሎም ኣፈላላያት ብዘተን ድርድርን ንምፍታሕ ድልዋት ምዃኖም ብምርድዳእ እዞም ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ዘሕለፎም ውሳነታት ምስ መላእ ኣባላትናም ኣብ ውሽጥን ወፃእን ዝርከብ መላእ ህዝብናም ከምኡውን ልሂቃን ተጋሩን ዝተፈላለዩ ፖለቲካዊ ውዳበታት ትግራይን ምይይጥ ክግበረሎምን ብሓሳባት ክጠናኸሩን ኣንፈት ብምቕማጥ ስሩዕ ኣኼብኡ ዛዚመሎ ካብዚ ብምቕጻል ካውንስል ኣመራርሓ ዓቕምታት መኸተ ትግራይ እቶም ብማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዝተዘተየሎም ኣጀንዳታትን ዘሕለፎም ውሳነታትን መሰረት ገይሩ ካብ 9 ክሳብ 10 ሚያዝያ 2018 ዓመተ ምህረት ኣብ ዘካየዶ ምይይጥ ነቶም ኣጀንዳታት ዘጠናኽሩ ሃነፅታ ሓሳባት ብምውሳኽ ንውሳነ ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ዘለዎ ደገፍ ገሊጸሎ መላእ ህዝብናም በብደረጃኡ ትርከቡ ኣመራርሓናን ኣባላት ውድብናን ኣብ ዘይህልውናን ድሕንነትን ህዝቢ ትግራይ ንምርጋጽ ዝካየድ ዘሎ ወሰናይ መድረኽ ቃልሲም ከም ወትሩ ኣብ ጎኒ ውድብኩም ህዝባዊ ወያነ ሓርነት ትግራይ ተሰሊፍኩም ንተፈጻምነት እዞም ውሳነታት ወሰናይ እጃምኩም ከም እትዋጽኡ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዘሎ ጽኑዕ እምነት ይገልጽ መኸተን ብሄራዊ ህልውና ዘለዓለማዊ ክብርን መጎስን ንስዋኣትና ማእኸላይ ኮሚቴ ህዝባዊ ወያነ ሓርነት ትግራይ 11 ሚያዝያ 2018 ዓመተ ምህረት